ርግበይ። ኣብ ሓደ ቦታ ንምርኣዩ ደስ ዘብል በብዓይነቱ ሕብሪ ዕምባባታት ነበረ። ደስ ዘብል ኣየርን ጽሩይ ማይ ከኣ ነበሮ። ኣብቲ ማይ ግን ሓደ ዘፍርሕ ፍጥረት ነበረ። ካብቲ ማይ ውጽእ ኢሉ ዓይኑ ቁልሕልሕልሕልሕ እናበሎ እንደገና እትው ይብል። ኣብቲ ቦታ ብዙሓት ኣዕዋፍ ነበራ። ገሊኤን ማይ ክሰትያ ከለዋ፣ ገሊኤን ከኣ ጸላኢ ከይመጸን ይሕልዋ ነበራ። ዑፈይ ነቲ ጸላኢ ስለ ዝረኣየቶ፣ ንሓፍታ ርግበይ ክትመኽራ ደልያ። ርግበ ሓፍተይ፣ ሎማዓንቲ ናብቲ ቐላይ ከይትኸዲ፣ ሓደገኛ ነገር ርእየ ኣለኹ። ርግበ፣ ስምዕኒ እሞ፣ ናበይ ትኸዲ ኣለኺ? ርግበ ሓፍተይ፣ ይዛረበኪ እንድየ ዘለኹ። ርግበ፣ ርግበ! እንተ በለታ፣ ርግበ ኸኣ፣ ኦሽ፣ እንታይ ከይመጸኒ? ኪዲ ጥራሕ፣ ከይደ ኣለኹ ማይ ክሰቲ እየ፣ ኢላታ ኸደት። እቲ ፍጡር ከኣ ርእይ ኣቢልዋ ሕብእ። ዑፈይ ድማ ንርግበይ ኣርኪባ፣ ኣንቲ ርግበ ስምዕኒ እንዶ፣ ኢላ መኸረታ። ርግበ! ዋእ! ርግበ! ርግበ ንዒ በጃኺ! ርግበ! ርግበይ ንዒ በጃኺ! ርግበ! ርግበ! ኣንቲ ርግበ! እንተ በለታ፣ ርግበይ ግን ከምዛ ዘይሰምዓታ ትም ኢላ ማይ ምስትያ ቀጸለት። ወዮ እቲ ርጉም ኣራዊት ብውሽጠ ውሽጠ ገይሩ መጺኡ ንርግበይ ቆብ ኣበላ። ዑፈይ ከኣ ዋይ ኢላ ሃዲማ ኸይዳ። ርግበይ ከኣ ክትሃድም ደልያ ፈንጠርጠር ተበለት፣ ፈንጠርጠር ተበለት። በየን ገጻ ከረው ኣቢሉ እንዲ ሒዝዋ። ድራር ናይቲ ርጉም ኣራዊት ኮይና ኸኣ ተረፈት። ካብ ዋሪ ዘማሪት፣ ካብ ዘራፍ ነዊሕ ክሳዱ፣ ካብ ደርሆ ማይ፣ ካብ ኢራብ ዘላሊት፣ ካብ ኣድጊ በረኻ ጋላቢ፣ ካብ ኣንበሳ ኾላሲ፣ ካብ ኩሎም ተፈልያ ተሪፋ። ካብ ምጹ ሳዕሳዒት፣ ካብ ኩሎም ተፈልያ ተሪፋ። ኤህ፣ ምሽክነይቲ፣ ዘረባ ሓፍታ ስለ ዘይሰምዐት እኮ እያ። በሉ፣ ኩላትኩም ነዛ ዛንታ ዝሰማዕኩም፣ ዘረባ ወለድኹም ስምዑ። ኣብ ሓደጋ እዩ ዘውድቐካ ዘረባ ወለድኻ ዘይምስማዕ። ሕራይ ዶ?